ሓላላት ኣብ ድምፂ ራድዮ ኤረና ኢና ዘለና። ምሳና ዶክተር ኣማኑኤል ዮሃንስ ካብ ቦስተን ሜዲካል ሴንተር ኣብዚ ተረኺቡ ኣሎ። ኤማ፣ መጀመርያ I know ሰሉስ እዩ መስቀል፣ ግን ከም ዘይረኽበካ ስለ ዝፈልጥ ካብ ሕጂ ጀሚረ ርሑስ በዓል መስቀል ክብለካ እየ ማለት እዩ። ርሑስ በዓል መስቀል ንኣኻ፣ ንኩሎም ሰማዕቲ ኣብ ዘለሃለዉ ሃልዮም ርሑስ መስቀል ንኩልና። Thank you, thank you። መቸም ንዓኻ ክንረኽበካ ብክንደይ ቆፀራን ገለመለን ማማ ሚያ ሰዓታ ኣኺላ መቸም ረኺበካ ኣለኹ። Thank you for your time። ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረና ኣዳለውታን ኤማ። Not a problem። ስለምንታይ ድውለልካ ኣለኹ ርዳእካ፣ ብዛዕባ ኣውደ ኣመት ዶ መስቀል ገለ ክብል ኣይኮንኩን። ሽግ ትሸይጥ ዲኻ ገለ ትብል ከይትኸውን። No። ዲስካውንት ገለ ተሎ። No, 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 no። ነዊሕ ግዜ ብዛዕባ እዚ ኮሮና ኣብዚ ብዙሕ መግለፂ ሂብካና ኢኻ፣ ኣብዚ ኣነቓቂሕካና ኢኻ፣ ጥቕሙን ጉድኣቱን መቸም ኩሉ በርሂልና እንድዩ። ሕጂ መራሒኹም ኣብ ኣሜሪካ ፕሬዚደንት ጆ ባይደን ኮሮና ተወዲኡ ገለ ክብል ሰሚዐዮ እሞስ ኣታካ ስኻ ተራኢኻኒ ሽዑ። ናይ ብሓቂ ድዩ ኮሮና ተወዲኡ? ወዲእና ዲና? ሓዊና ዲና? ኣበይ ኢና በፂሕና ዘለና? እስከ ፕሊስ ኣፕዴት ግበረና። ሓራይ፣ I think ደሓን ናይ ጆ ባይደን ደሓን ንምለሳ። ፅንሕ ኢልና ክንምለሳ። ኦኬ። ኣበይ ኣለና እንታ ትብል ሕቶ ብኣ ምጅማር ትሕሸኒ መስለኒ። ብተዛማዲ ካብቲ ቅድሚ ሕጂ ዝነበርናዮ ኣብ 2020 ማርች ጀሚሩ ክሳዕ ጁን ዝነበረ ከቢድ ናይ መልከፍትን ናይ ሞትን ዘጋጥም ዝነበረ ብሰንኪ ኮሮና። ድሒሩ ከዓ ኣብዚ ጥሪ ናይዚ ዓመት እዚ ከዓ እቲ ዝለዓለ መልከፍትን ሞትን ናይ ሰባት ዘጋጠመ ምስኡ ኣወዳዲርካ ኣብ ኣዐርዩ ዝሓሸ ቦታ ኣለና። ከምኡ ክብል ከለኹ እንታይ እዩ፣ ሽዑ ግዜ እቲ ናይ ቫክሲን እውን ኣይነበረናን ኣብቲ መጀመርያ ግዜ። ሕጂ በብዓይነቱ ዓይነት ቫክሲን ኣለና መሪፅና ክንጥቀመሉ ንኽእል። ብካልኣይ ወገን ከዓ መድሃኒታት እውን ኣለና። እንድሕር ሓሚምካ ትወስዶ መድሃኒት ኣለና ሕጂ። ቀደም ዘይነበረና ከይሓመምካ ከለካ ከም መከላኸሊ ትወስዶ መድሃኒት እውን ኣለና ሕጂ ተወሳኺ ናይቲ ቫክሲን። ብተዛማዲ ከዓ እንድሕር ሓደ ዝኾነ ናይ ቫይራል ኢንፌክሽን ነዊሕ ግዜ ኣብቲ ሕብረተሰብ ሰርኩሌት ይገብር ነይሩ፣ እቲ ዝተኸተበ ጥራሕ ዘይኮነ እቲ ሓሚሙ ዝሓወየ እውን ንነብሱ ዝኸኣለ ናይ ምክልኻል ዓቕሚ የጥሪ እዩ። ብዓቕሙ ምስ ናይ ቫክሲን ክወዳደር ከሎ ዋላ ንእስ ይብል ክኸውን እምበር ብዓቕሙ ናይ ምክልኻል ዓቕሚ የጥሪ እዩ። ሕጂ ኩሉ ተደማሚሩ ክትሪኦ ከለኻ ንኣብነት ብቐረባ ክነወዳድር እንተኮይና ሲ ኣብ በዓል ጥሪ ናይዚ ዓመት እዚ ተርኢና ክሳብ 25,000 ሰብ ዊክሊ ኣቨሬጅ ክትሪኦ ከለካ 25 ገለ ሰብ ይመውት ነይሩ። ሕጂ ክንሪኦ ከለና እቲ ናይ ሞት 10,000፣ 14,000 ገለታት እዩ ዘሎ ኣብ ሰሙን ኣቨሬጅ ክትሪኦ ከለካ። እቲ ናይ ኮንፈርምድ ዝኾነ ናይ መልከፍቲ ከዓ እቲ ናይ ቴስት ጌርካ እቲ ፖዚቲቭ ትመፀሉ ከምኡ ላዕሊ እዩ ነይሩ። ሕጂ ብተዛማዲ ክንሪኦ ከለና 4,000፣ 5,000 ኣቢሉ መዓልታዊ እዩ ሪፖርት ዝኸውን ዘሎ። እዚኣ ሕጂ ምናልባት ቁሩብ ከተደናግር ትኽእል ትኸውን። እቲ ቀደም ቴስት ክንገብር ከለና ኩሉ ዳርጋ መብዛሕትኡ ኣብ ሕክምና ቴስት ዝግበር ስለ ይቁፀር እዩ፣ ኩሉ ኣብቲ ቁፅሪ ኣትዩ እዩ። ሕጂ መብዛሕትኡ ሰብ እውን ኣብ ገዝኡ ቴስት ዝገብር ስለ ዘሎ ቁሩብ እቲ ቁፅሪ ካብቲ ዘሎ ቁሩብ ትሕት ክብል ይኽእል እዩ። እቲ ንዛረበሉ ዘለናስ ሪፖርትድ ዝኾነ ጥራሕ እዩ። ብተዛማዲ ክትሪኦ ከለካ ግን እቲ ናይ ሞትን ከቢድ ሕማም ሓሚምካ ናብ ሆስፒታል ምድቃስን ኣዐርዩ ትሒቱ ኣሎ። ስለዚ ኣብ ፅቡቕ ቦታ ኣለና ሕጂ። ሕጂ እንታይ ኢና ከመይ ኢና ክንኸይድ ሕጂ? ምናልባት እዛ ሕጂ ክትመፅ ዘላ ናይ ፍሉ ሲዝን፣ እዚ ዝመፅ ዘሎ ወርሒ ክልተ ወርሒ ናይ ኣብዚ ዓዲ ናይ ፍሉ ሲዝን ናይ ሰዓል ብዙሕ ሰብ ዝሓመሉ ሲዝን እንድዩ። ናይ ኮሮና ከዓ እቲ ባህሪኡ ተሪኢኻዮ ምስ ናይ ፍሉ ዝተመሳሰለ እዩ እቲ ናይ መልከፍቱ። ሕጂ ክንሪኦ ኢና፣ እናጎደልና ኢና ክንጎድል፣ ዋላ ሳብ ናይ ሕጂ ከዓ ኣብ ናይ ኦክቶበር ኖቨምበር ክኸውን ከሎ ክልዕል እዩ ክንሪኦ ኢና። ግን ምስ ዝበልኩኻ ናይ ኮቪድ ቫክሲን ምህላው፣ ክታበት ምህላው፣ መድሓኒት ምህላው፣ መከላኸሊ መድሓኒት ምህላው ኣብ ኣዐርዩ ዝሓሸ ቦታ ኣለና። ሕጂ ዓሞኻ ጆ ባይደን pandemic is over ክብል ከሎ ምናልባት እቲ ቁፅርታት ተስፋ ሂብዎ ክኸውን ይኽእል እዩ። በቲ ካልእ ወገን ከዓ ተሪኢኻ ሕጂ ብዛ ዓዲ ናይ ሚድ ተርም ናይ ኤሌክሽን ሲዝን እዩ ኖቨምበር። ሕጂ ዘሎን ዘየለን ዓወታት ፀብፂቦም ክፍክሩ ትፅበዮም ኢኻ ፖለቲከኛታት ስለ ዝኾኑ። ግን ኦፊሻሊ ብቲ ናይ CDC ደረጃ ተሪኢኻዮ ዋላ ኖርማል ናይ ዝኾነ ናይ ሕክምና ኣምር ዘለዎ ሰብ ፓንደሚክ ጠቕሊሉ ጠፊኡ ኣይተባህለን። እዚኣ መኣስያ ትኸውን መስለካ? እቲ ዴይሊ ናብራና ኣብ መብዛሕትኡ ሕጂ ካብ ማስክ ምግባር ገዲፍናዮ ኣሎና ገለገልታት። ኣብ ሰርተን ቦታታት ግን ማስክ ንገብር ኣለና። ስለምንታይ? ስቲል እቲ ሓደጋ ስለ ዘሎ። ንኣብነት ኣብ ሕክምና ኣነ ሰርሕ፣ ኣብ ደገ ሬስቶራንት ገለ ክኸይድ ከለኹ ከም ድልየተይ ማስክ ክገብር ደሊ ይገብር፣ ኣይደለኹን ኣይገብር። ኣብ ሕክምና ሰቲንግ እንተለኹ ግን ክገብር ኣለኒ። ስለምንታይ? እቲ ሓደጋ ስለ ዘሎ ስቲል። ሕጂ ኣብ ኩሉ ቦታ ንገብሮ ዘለና፣ ኣብ ኩሉ ንኸዶ ቦታታትን ንነብሮ ናብራን ቅድሚ እቲ ኮሮና ምምፅኡ ክሳዕ ዘይተመለሰ ኦቨር ክትብል ኣይትኽእልን ኢኻ። በቲ ቁፅሪ ተሪኢኻዮ ግን ኣብ ኣዕርዩ ዝሓሸ ቦታ ኢና ዘለና፣ ይመልኣልና። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት ኣብ ድምፂ ራድዮ ኤረና ኢና ዘለና። ምሳና ዶክተር ኣማኑኤል ዮሃንስ ካብ ቦስተን ሜዲካል ሴንተር። ግዜኡ ፈልዩ ኣብዚ ሎማዓንቲ ዘሎ ሓድሽ ነገራት ወይ ከዓ ኣበይ እዩ ተበፂሑ ዘሎ ብዛዕባ ኮሮና ንምዕላል ፍቓደኛ ኮይኑ ቀሪቡ ኣሎ። ዶክተር፣ ቁሩብ ዘቐስን ቃላት ኢኻ ትበና ዘለኻ። ለውጢ ክኾነና ምባል። ከምዚ ስኻ ትብሎ ዘለኻ እዚ ዋላ ኣብዚ ኤሮጳ፣ ኣብዚ ጀርመን ንኣብነት ኣብዚ ኣነ ዝቕመጦ ብዘይካ እንዳ ሓኪም ክኸይድ ተዘይኮይነ ማስክ ክገብር፣ ኣብ ካልእ ዋላ ባኒ ክዕድግ ዋላ ሾፒንግ ክኣቱ ዋላ ገለሲ ማስክ ኣየድልየንን እዩ ማለት እዩ። ኣይ ቲንክ ኣብ ትሬን ገለ መለ ሓቲኦም መስለኒ ማስክ ገይራ። እዚ I'm not sure። ሕጂ ነዚ ፓንደሚክ ስዕርናዮ ማለት ድዩ? ማለት ከም ኖርማል ሰዓል ድዩ ክኸውን ከምቲ ካልእ ማለት እንድሕር ጃካ ከይገበርካ ደገ ወፂኻ ብግዜ ቁሪ ሰዓል ትሓምም ኢኻ። ከምኡ ዓይነት ድዩ ኮይኑ ዘሎ እዚ ኮሮና? ሕጂ እቲ ብቁሪ ዝመፅእ ሰዓልን በቲ ናይ ሰዓል ቫይረስ ዝመፅእ ሰዓልን ቁሩብ ይፈላለ እዩ። እቲ ሲምፕተም፣ እቲ ምልክታት ነርእዮ ሲሚላር ክኸውን ይኽእል እዩ። ብቁሪ ዝመፅኣካ ማለት ቁሪ ሃሪሙካ ሕቕ ክትብል ከለኻ ምናልባት ከምዚ ናይ ሳምቡእ ምትንኻፍ ክኸውን ይኽእል እዩ። ሓንሳ ሓንሳ ኒሞንያ እውን ክኸውን ይኽእል እዩ። እቲ ፍሉ ንብሎ ግን ቁሪ ዘይኮነስ ቫይረስ ክኣትወካ ከሎ ናብ ኣካላትካ እዩ። ሕጂ ምስኡ ዝመሳሰል ይመስለኒ። ሕጂ ዳርጋ 3 ዓመት ጌርና ኣለና፣ ካብ 2019 መወዳእታ ጀሚርና ሕጂ 2022 መወዳእታ ንበፅሕ ኣለና። ሕጂ ኣብ 3 ዓመት እዚ ቫይረስ ከምቲ ክልተ ከምዚ ዓይነት ቫይረስ ነይሮም እዮም፣ ሳርስ ኮቪድ 1፣ መርስ ዝበሃል ነይሩ፣ ክልተ ነይሮም ቅድሚ ሕጂ ዝመፁ ነው። እሶም ምፅእ ኢሎም ቁሩብ ኤንደሚክ ነይሮም፣ ፓንደሚክ ከይበፅሑ ጠፊኦም። እቲ መጀመርያ ከምኡ ተስፋ ነይሩና ክኸውን ይኽእል እዩ፣ ከምቶም ዝነበሩ ናቱ ዓሌት ምፅእ ኢሉ ዝጠፍእ መሲሉና ነይሩ ክኸውን። ሕጂ ክሪኦ ከለኹ ግን 3 ዓመት ምሳና ፀኒሑ ኣሎ። እንድሕር ርኢኻዮ እቲ ባህሪኡ እውን ልክዕ ከምቲ ናይ ፍሉ ዘምፅኣልና ቫይረስ፣ ናይ ኢንፍሉወንዛ ቫይረስ ማለት እዩ። እቲ ናይቲ ሚቴሽን እውን እናተቀያየረ እናተቀያየረ እዩ ዝመፅእ ዘሎ። ኢንፋክት ሕጂ ካብቲ ኦሚክሮን ዝበሃል ወፂና እውን ሓደ BA.4.6 ዝበሃል ሓድሽ ቬሪያንት መፅእ ኣሎ፣ ኦልሞስት 10% ሰርኩሌሽን ዘለዎ። ሕጂ ኩሉ ነገር እንድሕር ርኢኻዮ፣ ኣነ ማለት ቁፅሪ ክህበካ ኣይኽእልን፣ ግን ዝለዓለ ግምት ናተይ ዓመት ዓመት ምሳና ክነብር እዩ ዝመስለኒ ዘሎ እዚ ናይ ኮሮና ቫይረስ። ሕጂ ከምኡ እንተኮይኑ እቲ ናይ ክታበት እውን ዓመት ዓመት ምስ ዘሎ ሽዑ ሰርኩሌት ዝገብር ዘሎ ዓይነት ቫይረስ፣ ከምዚ ናይ ሰዓል ዓመት ዓመት ይቕየር ድዩ እቲ ናይ ሰዓል ቫይረስ? እቲ ክታበት ንክተቦ ናይ ሰዓል እውን ምስኡ ዓመት ዓመት እዩ ዝቕየር ኣብ ኩሉ። ንኣብነት ሕጂ ኣብ በዓል ኣውስትራልያ ናይ ፍሉ ሲዝን እዮም ዘለዉ። ሕጂ ኣብኡ ሰርኩሌት ዝገብር ዘሎ ናይ ኢንፍሉወንዛ ቫይረስ ዓይነት እዞም ኣሜሪካውያን ሕጂ የፅንዕዎ ኣለዉ። ኣፅኒዖሞ እቲ ዓይነት ቫይረስ እዩ ናባና ዝመፅእ ድሕሪ እዩ። ናይ ኣውስትራልያ ምስ ተወደአ ናባና ከዓ ፍሉ ሲዝን ይጅምር። ሕጂ እቲ ቫክሲን ንኡ ክከላኸል ዝኽእል ኣዳልዮሞ ፀንሑ። ምስ መፀ ሽዑ እቲ ናይ ፍሉ ቫክሲን ትውግኦ። ሕጂ ናይዚ ኮሮና እውን ዓመት ዓመት እቲ ቫክሲን እናተሓደሰ እንድሕር እቲ ቫይረስ ዘይተቐየረ ዘሴም ክታበት ክትክተብ ትኽእል ኢኻ። እንድሕር ተቐይሩ ግን ካልእ ክታበት ከድልየካ እዩ ዝመስለኒ ዘሎ። ኢንፋክት ሕጂ ንኣብነት እንድሕር ሰሚዕካ ኮንካ ባይቫለንት ዝብል ቫክሲን ተጀሚሩ ኣሎ። እቲ ዝነበረ ናይ መጀመርያ ቫክሲን፣ እቲ ቀዳማይ ኣብቲ ውሃን ዘለለይዎ መጀመርያ ቫክሲን ኮሮና ክመፅእ ከሎ ቫይረስ ንኡ ብናቱ ጀነቲክ ኮምፖነንት እዩ ተሰሪሑ እቲ ቫክሲን ንውግኦ ዝነበርና ኩሉና። ሕጂ ግን እቲ ኮሮና ቫይረስ ሓደ ደልታ ዝበሃል መፂኡ ነይሩ። ሕጂ ከዓ ኦሚክሮን መፂኡ ኣሎ። ኦሚክሮን ንባዕሉ እውን ሳብ ክላስስ ኣለዎ፣ ሓድሽ ሓድሽ ይመፅእ ኣሎ። እንታይ እዮም ገይሮም? ፍርቂ ነቲ ኦሪጂናል ቫይረስ፣ ፍርቂ ከዓ ነዚ ሓደሽቲ ቫይረንት ዝመፅ ዘሎ BA4 and BA5 ዝበሃል ንኩሉ ሓዋዊሶም እዮም ሕጂ ነታ ናይ ቡስተር ባይቫለንት ቫክሲን ኣምፂኦማ ዘለዉ። ሕጂ ምናልባት ኣባኹም መፂኡ ድዩ መፀን ኣይፈልጥን፣ ኣብዚ ግን ብዙሕ ሰብ ውግኦ ኣሎ። ሕጂ እንታይ እዩ ዝነግረካ? በቃ ከምቲ ናይ ፍሉ ቫክሲን ወይ ከዓ ከምቲ ናይ ኢንፍሉዌንዛ ቫክሲን ዓይነቱ እናለለኻ ንኡ ዝመስል ቫክሲን እናሰራሕካ ትከላኸሎ። ከምኡ ክኸውን እዩ ዝመስለኒ። ግን ከምኡ እንተኮይኑ ከዓ I think ብዙሕ ዘሻቕል ኣይመስለንን ኣብዚ ሕጂ እዋን። ስለምንታይ? ከም ዝበልኩኻ መድሃኒታት እውን ኣሎ። ከም ፍሉሲ ምሳና ክነብር ተኮይኑስ ልክዕ ከምታ ንፍሉ ጌርና ንከላኸላ ዘለና ከምኡ ጌርና ክንከላኸሎ ስለንኽእል እናኸድና ምስ ንኸይድካ ዝያዳ እቲ ቴክኖሎጂ እናማዕበለ መድሃኒታት እናምፅኡ ስለ ዝመፁ ብዙሕ ዘሻቕል ኣይኮነን። እታ ክሪቲካል ግዜስ ሓሊፍናያ ኢና ዝብል ኣነ። መደብ ሽኮሪናታት ኣብ ሬድዮ ኤረና ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሕጂ እታ ክሪቲካል ግዜ ሓሊፍናያ እንዲና። ሕጂ ነዛ ክሪቲካል ግዜ እዚኣ ንኽንሓልፋ ከዓ ካባይ ጀሚርካ ኣነ ዳርጋ ሰለስተ ግዜ እየ ተወጊኤ። ምስቲ ቡስተር ገለመለ ማለት እንድዩ። ሕጂ ዶክተር ሓንቲ ነገር ክፈልጣ ደሊ፣ ዝኣክል ግዜ ንመፅናዕቲ ተዋሂብዎም እዩ ነዞም ዶካተራት ብዛዕባ እዚ ሰርች ዝገብሩ። ከይንሓምም፣ ኮሮና ኣጥቂዕና ከይንመውት ገለመለ ዝከላኸል መድሃኒታት ኢና ክንውጋእ ፀኒሕና። ገለ ካብቲ ተወጋእናዮ ኣብ ህይወትና ገለ ነገር ኔጋቲቭ ወይ ማለት እየ ሕጂ ጉድኣት ከምፃልና ዝኽእል ተመርሚሩ ተረኸበ ነገር ኣሎ? ዘሻቕል ዓይነት ኣይኮነን፣ ግን ሓደ ሓደ ነገራት ዝተራእየ ኣሎ። ንኣብነት ኣብ ደቂ ተባዕትዮ ሕጂ ብቁፅሪ ክነግረካ ከለኹ ውሑድ ቁፅሪ እዩ፣ ግን ስለ ዝተረኣየ ከዓ ክትዛረበሉ ስለ ዘለካ። ደቂ ተባዕትዮ ካብ 19 ክሳብ 40 ገለን ዕድመ ክልል ዘለዉ እቲ ናይ ቫክሲን ምስ ተወግኡ ናይ ፔሪካርዳይትስ ዝበሃል ናይ እቲ ጭዋዳ ናይ ልቢ ኢንፍሌም ይኸውን፣ ነድሪ ይገብር። ከምኡ ብውሑድ መዓቐን ዝተራእየ ኣሎ። ሕጂ እንድሕር ሓደ ሰብ ከምኡ ወይ ናይ ፔሪካርዳይትስ ወይ ከዓ ናይ ልቢ ሕማም እንድሕር ኣለዎ ኮይኑ እቲ ቫክሲን ጥንቃቐ ክገብር ትመኽሮ ኢኻ። ካልእ እንታይ ተራእዩ ነይሩ? እቲ ናይ ብላድ ክሎት እንታይ እዩ ዝበሃል? እዚ ናይ ደም ምርጋእ። እዚ እውን ብቁፅሪ ውሑድ እዩ፣ ግን ኣብ ዝተወሰነ ክሊ ዕድመ ናይ ሰባት ከምኡታት ተራእዩ ነይሩ። ሕጂ እቲ ፐሪካርዳይትስ ዝብለካ ዘለኹ ምስቲ ናይ mRNA ቫክሲን ዝተኣሳሰረ እዩ። ሕጂ ንኣብነት ናይ ሞደርናን ናይ ፋይዘርን፣ ኣብቲ ካልእ ብዙሕ ኣይተራእየን ከምኡ። ናይ ሞደርናን ፋይዘርን ዝወሰዱ ኣብቲ ዝበልኩኻ ክሊ ዕድመ ዘለዉ እሞ ከዓ ደቂ ተባዕትዮ ዝያዳ ፐሪካርዳይትስ ተራእዩ ነይሩ። ግን ብቁፅሪ ክትሪኦ ከለካ ከዓ ኣዕርዩ ውሑድ እዩ። ክሳዕ ክንድኡ ዘሻቕል ኣይኮነን። ማለት ጥቕምን ጉድኣትን እንዲኻ ትርኢ ኣብቲ መጨረሽኡ። ከምኡ ዝተራእየ ነይሩ። እቲ ናይ ብላድ ክሎት ከዓ ኣብቲ ናይ ቨክተር ቤዝድ ቫክሲን ናይ ኦክስፎርድ ዝበሃል ነይሩ ሓደ። ምስኡ ዝተኣሳሰር ከዓ ከምዚ ናይ ብላድ ክሎት ዘጋጥም ከዓ ነይሩ። ሕጂ እንድሕር እዚአን ክልቲአን ርኢኻየን ግን ኣነ ኩሉ ሻዕ እንታይ እየ ዝብል መስለካ፣ እንታይ እዩ መወዳደሪኻ? እቲ ረፈረንስ ክህልወካ ኣለዎ። ጉድኣት ኣለዎ ክትብል ከለካ ንሓደ ነገር እቲ ናትካ ረፈረንስ እንታይ እዩ? ሕጂ ንኣብነት ኣብቲ ብላድ ክሎት እንድሕር ክብለካ ኮይነ እንድሕር እቲ ኣደኖቫይረስ ቬክተር ዝበሃሉ እንድሕር እሱ ተወጊእኻ እቲ ዝነበረ ቁፅሪ ካብ 10 ሚልዮን ሰባት ኣስታት 66 ዝኾኑ ሰባት ከምኡ ከጋጥሞም ይኽእል። ትሕት ቁፅሪ ያ። እወ፣ ሕጂ እንድሕር ኣወዳዲርካያ ምስታ ናይ ኮሮና ቫይረስ መልከፍቲ እንድሕር ኣወዳዲርካያ ግን 10 ሚልዮን ኮሮና ቫይረስ እንድሕር ተለኺፎም 12,500 ኣቢሎም ከዓ እዛ ናይ ብላድ ክሎት ተጋጥሞም፣ ኣብ ምርጋእ ደም። እዚ ሕጂ ዲብ ዝበለ ቁፅሪ እዩ። እወ፣ ሕጂ 66 ምስ 12,500 ኢኻ ተወዳድሮ ዘለኻ። ሕጂ ብምውድዳር ስለ ትሪኦ ኩሉ ግዜ ብዙሕ ሰብ ክሻቐል እዮም ክትዛረበሉ ኣለካ፣ ሰብ ክፈልጦ ኣለዎ። ግን ዘሻቕል ድዩ ተልካኒ በቲ ኮሮና ቫይረስ ምስ ተለኸፍካ ዝመፃካ ናይ ደም ምርጋእ ይዓቢ ኣዕር እዩ። ኣብቲ ናይ ፐሪካርዳይስ ወይ ከዓ ማዮካርዳይስ ናይ ልቢ ነድሪ ዝበልኩኻ እውን ንኣብነት እንድሕር 1 ሚልዮን ሰብ በቲ ናይ ፋይዘርን ናይ ሞደርና ቫክሲን ወጊእኻ 1 ሚልዮን ኣብ 12 ወይ 13 ሰብ ኣቢሎም እቲ ናይ ልቢ ነድሪ ከጋጥሞም ይኽእል። እዚኦም ዝበልኩኻ ካብ 12 ክሳብ 40 ዓመት ዘለዉ ሰባት እዮም። ኮሮና ከማን ምስ ካልእ ማልእ ሕማም ዝነበሮም ተተሓሓዘ ክኸውን ይኽእል እዩ፣ ሓቀይ? እንድሕር ነይርዎም ዝያዳ ከዓ ይገድድ። እወ፣ ኦኬ። እንድሕር ብኮሮና ተለኺፎም 1 ሚልዮን ሰባት ግን ኣስታት 450 ሰባት እዚ ናይ ፐሪካርዳይስ ወይ ከዓ ማዮካርዳይስ ናይ ልቢ ጭዋዳ ነድሪ ከጋጥም ይኽእል። ሕጂ እንድሕር ኣወዳዲርካዮ በቲ ቫይረስ ዝመፃካን በቲ ቫክሲንን ሰማይን መሬትን እዩ። ግን ሓንሳ ሓንሳ እቲ ዝመፅእ ዜና ክትሪኦ ከለካ ኣብቲ ጉድኣት ኣተኪሩ ስለ ዝዛረብ ሓንሳ ሓንሳ ከምኡ ሰብ ክስከፍ ይኽእል እዩ። ብዙሕ ዘሰክፍ ኣይኮነን። እታ ሳልሰይቲ ክዛረበላ ዝደሊ ብዙሕ እታ ሽሙን ኣይኮነትን፣ ምናልባት ኣብ ዜና ወፅያ ስለ ዝነበረት ግን ቫክሲን ኢንዲዩስድ ኢሚዩን ትሮምቦኤምቦሊክ ትሮምቦሳይቶፔንያ ዝበሃል ኣሎ። እታ ረሳዕያ ክደግማ እውን ኣይትፈትን። ጃርገን ናይ ሜዲካል ወርድ እዩ። እሳ ሕጂ ዋን ኬዝ ካብ 100,000 ሰብ እዩ ከምኡታት ከዓ ዘጋጥም። ሕጂ ብዙሕ ኣይኮነን ተራእዩ እዩ። እቲ መብዛሕትኡ ዝረአ ሳይድ ኢፌክት ግን ናይ ርእሲ ሕማም፣ ናይ ጭዋዳ ቁሩብ ቃንዛ ንሓደ ንክልተ መዓልቲ ስለ ዝኾነ ኣብዚ ሕጂ እዋንስ 3 ዓመት ከዓ ርኢናዮ ስለ ዘለና ኣብቲ መጀመርያ ንሻቀሎ ዝነበረ እዚ ብዙሕ ኣይተፀንዐን ቀልጢፎም ገለ ዝበሃል ዝሻቀሎ ዝነበሮ ሰብ ግን ቁሩብ ክቐስን ኣለዎ። ብካልእ መጠን ከዓ እንታይ ይመስለካ እዚ ቫክሲን ሕጂ ሲ ኖቫቫክስ ዝበሃል እውን ሓደ መፂኡ ኣሎ ኣብዚ ቀረባ ግዜ ዝተጀመረ። ሕጂ እቲ mRNA እቲ ሓዱሽ ቴክኖሎጂ እዩ። እቲ ኖቫቫክስ ግን ከምቲ ኩሉ ግዜ ቫክሲን ዝስርሖ ቴክኖሎጂ ዝተሰርሐ ስለዝኾነ ሰብ ኣማራፂ ኣለዎ። እቲ ናይ ቀደም ቴክኖሎጂ ገይሩ ዝተሰርሐ ቫክሲን እየ ዝደሊ ተይሉ እቲ ኖቫቫክስ ኣለዎ። ሓዱሽ ቴክኖሎጂ ድልካ ኣለዎ እቲ mRNA ቫክሲን። እሞ ብዙሕ ኣማራፂ ስለ ዘለና ብዙሕ ኣይሻቕልን። ግን እተን ሳይድ ኢፌክት ወይ ከዓ እተን ጉድኣት እተን ዘሻቕላ ዝበሃላ ሰን ብቁፅሪ እንተሪኢኻየን ግን ዓርየን ውሑዳት እየን። መደብ ሽኮሪናታት ኣብ ሬድዮ ኤረና ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሕጂ ዶክተር፣ እዚ ኩሉ ዝተወሰደ ስጉምቲ ካብ መጀመርያ እዚ ኮሮና ዝበሃል ሕማም መፂኡ ካብ ዝበሃል ተመሊስካ ክትሪኦ ከለኻ ተወሰደ ኩሉ ስጉምትታት ከምዚ ሰብ ክረሓሓቕ ኣለዎ፣ ከምዚ ክገብር ኣለዎ፣ ማስክ ከብል ኣለዎ፣ ሻትዳውን ዝበሃል ነይሩ። እዚ ኩሉ ኢኮኖሚ ድዋዕዋዕ ኢሉ እዚ ገለ ነገርስ ክዕረ ነይርዎ፣ ከምኡስ ኣይምገበርክዎን ወይ እስከ እንታይ ርእይቶኻ? እንደገና ከምኡ ምገበርካ? ሕጂ እንታይ ይበሃል መስለካ ኣብዛ ዓዲ ብትግርኛ ከመይ ከም ዝትርጉማ እንድዒ። ርኢኻዮ እንዲኻ ትሪዛ። እወ እወ፣ ሓንቲ ዝኾነ ነገር እንዲ ክነግረካ ድለ ግን ብትግርኛ ክሓስባ ፈቲነ እሞ hindsight is 20/20 ዝበሃል ኣሎ። እንታይ ማለት እያ መስለካ? ንድሕሪት ተመሊስካ ክትርኢ ከለካ ንፁር መልእኽቲ ክትርኢ ትኽእል ኢኻ። ኣክንዲ ታሽሙ ዝሓለፈ ስለዝኾነስ ተመክሮ ኣለካ። ሕጂ ኣብቲ ሽዑ እዋን ምስ ዝነበረ ናህሪ ናይ መልከፍቲ እሞ ከዓ ብሚልዮናት ሰባት እዩ ሞይቱ ኖ። ብፍላይ እቲ መጀመርያ እዋንሲ እቲ ጁን ጁላይ ኣቢሉ ናይ 2020 ሕክምናታት ሲ እቲ ናይ ዝሞተ ሰብ መቐመጢ መሊኡስ ኣብ መኪና ፍሪጅ ዘለወን መኪና እዮም ምዉታት የቕምጡ ነይሮም። ሕጂ ኣብቲ ሽዑ እዋን ኮንካ ክትሪኦ ከለኻ everything available ክትገብር ኣለካ። ስለምንታይ ካብ ህይወት ሰብ ኢኮኖሚ ይወድቕ ትስእን ድዩ፣ ካብ ህይወት ሰብ ዝዓቢ ግን የለን። ሕጂ ምስ ተመክሮ ዘይምህላው፣ ሓድሽ ምዃኑ፣ ፍልጠት ዘይምህላው ክትሪኦ ከለኻ ኣቲንቲ ሽዑ ዝተወሰደ ስጉምትታት ኣብቲ ሽዑ እዋን the same ምወሰድኩ ብል። ሕጂ ተመክሮ ስለ ዘለና ግን ተወሳኺ እውን መድሃኒትን ቫክሲንን እውን ስለ ዘሎ I don't think shutdown ን ገለን ገለን ንርኢ ድሕሪ ሕጂ። ብፍላይ ጥንቃቐ ናይ ማስክ ገለ ገለ ከድሊ እዩ ኩሉ ግዜ። ብፍላይ ማስክ ካልኣይ የብሉን፣ ልዕሊ መድሃኒት ልዕሊ ኩሉ ሲ ማስክ። እቲ ኦሚክሮን ሚቴት ይግበር ኣይግበር ብዘየገድስ እታ ማስክ ንኩሉ እያ ትኽልክል። ስታት ከገድስ እዩ፣ እቲ ምርሕሓቕ ከገድስ እዩ፣ ፍሉጥ እዩ። ኣብ ዝኾነ infectious disease ክመፅእ ከሎ ዝግበር ነገራት እዩ። እቲ complete shutdown ናይ ከተማታት፣ ሰብ ኣብ ገዝኡ ኮፍ ምባል ገለ ግን መዓት ምስኡ ዝተኣሰረ ፀገም እውን መፅኡ ስለ ዝኾነ ናይ mental health issues መፅኡ። ሕጂ ምስ ዘሎ ተመክሮ I don't think ከምኡታት ንገብር ድሕሪ ሕጂ። እቲ ክልተ ነገር፣ ሓደ ተመክሮ ኣለና፣ ካልኣይ ከዓ እቲ ቴክኖሎጂ እውን ኣብ ኢድና ስለ ዘሎ ሕጂ ክሳዕ ክንድኡ ንኸይድ ኣይመስለንን። ሕጂ ንኣብነት ብለካ ፀኒሐ እዚ ናይ season ናይ flu season መፅእ ኣሎ ሕጂ ኦክቶበር ኖቨምበር። ይግምት ቁርብ እቲ ናይ infection rate ብናይ ኮሮና እውን ክዓቢ እዩ፣ ፍሉጥ እዩ። ምስቲ ባህሪ ዝተኣሰር ዝኾነ ግን ብዙሕ ከምቲ ቅድሚ ሕጂ ዝተገበረ ናይ ምክልኻል ሰብ ገዛኻ ኮፈል ገለ ዝበሃል ኣይመስለንን እዩ። ሓላላት ኣብ ድምፂ ራድዮ ኤረና ኢና ዘለና። ዶክተር ኣማኑኤል ዮሃንስ ካብ ቦስተን ሜዲካል ሴንተር እዩ ምሳና ዘሎ። ዶክተረ፣ ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረና ናዳለውታን ስኽፍ ከይበለካ ኩሉ ሻብ ኣብዚ መፂኻ ብዘይ ቆፀራ ብዘይ ገለ ቴሌፎን ኣልዕልካ ምሳና ትዕልል። We love you. Thank you so much. Okay? I love you more. ገለ ነገር ዘይበርሃልና ተሎ ወይ እዞም ሰምዑና ዘለዉ ተኸታተልቲ ድምፂ ራድዮ ኤረና ብመገዲ ቴሌፎን ድዩ ዋላ ብመገዲ ኢሜይል ገለ ሕቶ ተምፂኦም ካ ክድውለልካ እየ እንደገና ተመሊሰ። Anytime. ብጣዕሚ thank you ኤማ። ንክብርቲ በዓልቲ ቤትካን ጓልካን happy መስቀል። Thank you ስለቲ ካብቲ ግዜ ሰሪቕና ንወስደካ ዘለና ኸ የቐኒልና በለልና ኢኻ። Okay? ሓራይ የቐኒለይ። ኣነ እውን ንኩሉ ሰማዒ ህዝቢ ኤርትራ ውሽጥን ደገን ዘሎ፣ ዮናታን ሳቢና ምስ ክልተ ደቅኻ ርሑስ መስቀል፣ ዓመተ ራህዋ ዓመተ ሰላም ይግበረልና። Thank you. Thank you. Thank you ኤማ። ሓራይ በል።